ሰላም፣ ሽመይ ባርናባስ መብራህቱ ይበሃል። መብዛሕትኹም እኳ ብሽንግርዋ ኢኹም ትፈልጡኒ። ብዝኾነ በዚ ኣጋጣሚ እዚ ንማሕበር ኤርትራውያን ሙዚቀኛታት ወኪለ ናይ ዮሃና መልእኽቲ ከስምዕ ዝተገብረለይ ዕድመ የመስግን። ኣቐዲመ እምበኣር ን Eritrean Artists for Eritrea ወይ ከዓ ስነ ጥበባውያን ኤርትራ ንኤርትራ እትብል ኦርጋናይዜሽን ኣብዚ ጋላ ወይ ከዓ ውራይኩም ካብ ዝተፈላለየ ከባቢታት ኣሜሪካ ይኹን ካልኦት ሃገራት ተኣኪብኩም ነዚ ጽምብል እዚ ትገብሩ ዘለኹም እንቋዕ ሓጎሰኩም፣ እንቋዕ ኣብቅዓኩም፣ ዮሃና ክብለኩም እፈቱ። ዕላማ ናይዚ ኦርጋናይዜሽን እዚ ምስቲ ናይ ማሕበር ኤርትራውያን ሙዚቀኛታት ዕላማ ማለት ኤርትራዊ መንነት ሰረት ዝገበረ ምዕባለ ስነ ጥበብ ሃገርና ምስ ዝብል ዝቃዶ ብምዃኑ ነዚ ኦርጋናይዜሽን እዚ ሙሉእ ደገፍና ንህብ ምህላውና ክነረጋግጽ ንፈቱ። ኣብ መጻኢ ኣብ ውሽጢ ሃገር ዘለና ንኹን ኣብ ደገ ዘለኹም ስነ ጥበባውያን ሓቢርና ክንሰርሕ ዘለኒ እሙንቶ እውን ልዑል እዩ። ኣብዚ እዋን እዚ ሓደ ካብቲ ንምዕባለ ስነ ጥበብ ሃገርና ብገለ ሸነኹ በዳሂ ኮይኑ ዘሎ እዚ ናይ ምጥሓስ ኣእምራዊ ንብረት ዝበሃል ወይ ከዓ ኢንቴሌክቹዋል ፕሮፐርቲ ዝበሃል እዩ። እዚ ከዓ ብሕልፊ ብሕልፊ ብመንገዲ በዘን ኢንተርቴይንመንት ቻነልስ ገለ ካብኣተን እኳ ብሕግን ብስርዓትን ዝኸዳ ተኾና መብዛሕትአን ግን ሕጊ ኣልቦ ብዝኾነ መገዲ ንዕቤት ስነ ጥበብ ሃገርና ዝተናኽፍ፣ ንስነ ምግባር ባህልናን ያታናን ዝተናኽፍ ኣካይዳ ይኸዳ ብምህላወን ዘሰክፍ ኩነታት እዩ። ማሕበር ኤርትራውያን ሙዚቀኛታት ከዓ ነዚ መስርዑን ሕጉን ንምትሓዝ ዘይተሓለለ ጻዕሪ ተካይድ ኣላ። ኣብ ገለ እዋን ምስቲ ዘሎ ዛሕሊ ናይ ኢንተርኔት ርክባት ኢድ ክሓጽረና ክእል እዩ። ምሳኹም ብሓደ ሓቢርና ግን እቲ ኢድ ስለ ዝነውሕ ንኹሉ ከነራኽበሉ ከም ንኽእልን መስመሩ ከነትሕዞ ከም ንኽእልን ይኣምን። በዚ ኣቢልና ድማ ኣብ መጻኢ ኣብ ያታናን ባህልናን ዝሰረተ ንትሽዓተ ብሄራትና ዝሓቖፈ ውሑስ ምዕባለ ስነ ጥበብ ሃገርና ንቕድሚት ዝኸደሉ ስራሕ ክንሰርሕ ምዃንና ይተኣማመን። ኣብ መወዳእታ ነዚ ሒዝኩሞ ዘለኹም ጽምብል ናይ ሓጎስን ናይ ሰላምን፣ በዚ ኣጋጣሚ እዚ ኸኣ ነዚ ከቢድ ስራሕ ኣብ ቅድሜና ዘሎ ቃል እትኣትውሉ ኣጋጣሚ ክኸውን እናተመኔኹ፣ ርሑስ ቅንያት ይግበረልኩም። ሃገራዊ ባህልና ይዓንብብ። ዓወት ንሓፋሽ። የቐንየለይ። ኣርቲስት ፎር ኤርትራ ወይ ከዓ ኤርትራውያን ስነ ጥበበኛታት ንኤርትራ ብዝብል ስም እንጽዋዕ ሓደ ዘይመኽሰባዊ ምትእኽኻብ ናይ ስነ ጥበበኛታት ኤርትራውያን ኣብ ሰሜን ኣሜሪካ ወይ ከዓ ነን ፕሮፊት ኦርጋናይዜሽን ተባሂሉ ዝጽዋዕ፣ ብፍላይ ንኣርት ዝምልከት ማለት እዩ። ከምቲ ልሙድ ቅድሚ ሕጂ ከም ዝገበርናዮ ሰለስተ ግዜ ጽምብላት ጌርና ነርና። ዋሽንግተን ዲሲ፣ ሲያትል፣ ኦክላንድ ጌርና ነርና። ሕጂ እውን ንመበል ራብዓይ ግዜ ነቲ ሓሲብናዮ ዘለና ዕላማታት ኣብ ሸትኡ ንምውቃዕ ሓደ ዓቢ ጽምብል ኣዳሊና ኣለና። እዚ ኸኣ ብምትሕብባር ኮሚኒቲ ኤርትራውያን ሚነሶታ፣ ብምትሕብባር ኤምባሲ ኤርትራ ኣብ ዋሽንግተን ዲሲ፣ ብምትሕብባር ባህልን ስፖርትን ኣብ ኤርትራ ዘሎ ማለት እዩ። ብዓብዩ ኸኣ ኣብ ትሕቲኡ ኮይንና ንሰርሕ ዘለና ማሕበር ሙዚቀኛታት ኤርትራ ኣብ ኣስመራ፣ ነዚኦም ወኪልናን በዚኦም ተወኪልናን ዓቢ ጽምብል ኣዳሊና ኣለና። ኩልኹም ዕዱማትና ክትመጹናን ክትሕግዙናን ነቲ ሓሲብናዮ ዘለና ዕላማ ኸኣ ኣብ ሸቱ ንምውቃዕ ናይ ኩላትና ሓላፍነት ስለ ዝኾነ ብኽብረትኩም ዓዲምናኩም ኣለና። የቐንየልና፣ የቐንየልና። ብሰላም ምጹ። የቐንየልና። ቻው። Selam kmina ko na xwarik jiwa dika dandim dana xar awal salaf drin yaxi salam taga intat nisan axar kida baal. Yaxan irux di masqalux di nxafar ntarax inga kodna di naxar habinat. Afiyatux di corotux di axinat inshallah salamux di qasanatux di. Ajanama drin yaxi salam tdambi nkaxar injangir sana Artist for Eritrea yaxud wrixentuni qanayawdina Teatro Sawda Eritrea yaxud temat ሰጀር ኣመሪኽ ኣብ ሓርድና ኩን እንኩን ኹን እማ ነባሕሮትል ናኾርክ ላገሽ ክብር ድሕሽም ዲሲ ዓደምና ኩንክም። ኣካን ኒል ኣብ ሓርሳ ነዊ እምባሕረን ኒል ኣካ ሰሜን ኣሜሪካ ኣኾ ሚነሶታ ሚናፕልስ ኤሪትሪያን ኮሚኒቲ ትል ውሪኸቱን ሻማ ኤርትራውያን ኹሊ ያኹል ግርገኻ 40 ግርገ 2000 2006 እርጋኩ እንኮኽ ኒሳን ኣኽር ቋልዕት ዋዕቢ ሰንዲ ቋልስተውዲ ዓዳቱ ሰረንዲ ገሪ ነገር እክበን ይነበክል ረርሰፍ ማለት ግንማ ናኾርክ ላገሽ እርግኖ ላገሽ ካብ ዓልድኖ ድመኮዶ ሕሽምት ዓደመኩን ታሚት ጋኹ ከሉ ኮዶ ንህም ባኹልክ ቲክቶክ ለኣኽን ፌስቡካት ለኣኽንን ሓበሬታ ኒትክ ኒል እርትኖሉ ቀደር ደኖክ ፌስቡክ ልኽር ኢንሻላ ዳሕነድ ለኻ እንትንኸ ዳሕነድ እንተር ደና ኸር ኢና ዳሕነድ ዲና ኸር እንትን ህምብዳና ኹለክ እማ ኔስ ዩንጉሲክ ይሰላምታስ ነድንጎኩን ኪሰሪሲ። ብመጀመርያ ክቡር ዝኾነ ሰላምታ የቕርብ። ብኣርቲስት ፎር ኤሪትሪያ ዝተወደበ ቅድሚ 2 ዓመት ብዝወሰናዮ መሰረት ኣብ ኣስመራ ነቶም ኣብ ኤርትራ ዘለዉ ሙዚቀኛታት ሓደ ዘመናዊ ዝኾነ ስቱድዮ ንስነ ጥበበኛታት ንምግባር ፋንድሬዚንግ ጀሚርና እሞ ዕለት 17፣ ዕለት 18፣ ዕለት 19 ኣብ ሚነሶታ ከነካይድ ኢና። ስለዚ ነፍሲ ወከፍ ኤርትራዊ ኣብ ዘሎ ሃልዩ ሓገዝ ክገብረልና ብትሕትና ንሓትት ኣለና። እዚ ኸዓ ኣካል እቲ መኸተ ወይ ህንፀት ሃገር ዝበሃል ስለ ዝኾነ ንውሑዳት ይኸብዶም እዩ፣ ግን ሓፋሽ እንድሕር ንእስ ዋላ እንተነኣሰ ኩሉ ተኻፊልዎ ካልእ ተኣምር ስለ ዝሰርሕ ክትሓጋገዙና ንሓትት። ሙዚቃ ኣብ ጉዕዞ ሓርነትን ኣብ ጉዕዞ ልዕላውነት ምኽባርን እንታይ ተራ ከም ዝነበሮ ንዝኾነ ይኹን ኤርትራዊ ክትገልጸሉ ኣይትኽእልን ኢኻ። ስለዚ ብትሕትና ክትሓጋገዙና ንሓትት። ዘለኣለማዊ ዝኽሪ ንሰማእታትና፣ ዓወት ንሓፋሽ። ኣሰላሙ ዓለይኩም። እት ረዪም ለህሌኩም ወድ ቅሩብ፣ أحوي ولاد حجة، ولاد إريتريا ጻዕዳ። ክቆ ኣለኩም። ዮም ኣባ ማጸኩም ኣለኩ። ማሕበር ናይ ሙሲቀት ኣባ ማጸ ኣለኩ። ፈእለ ማሕበር እሊ ተአምሩ ممكن በዲር እሱስቱ ዲብ ኤርትርያ ወንሰርመ ዲብ እሊ ካርጅ። المهم ለወራታቱ ለአተላዕለ ሀለ እንሰር ሕናማ ከውከላእ ናዩ እንደ ገበእና እንሸቂ ህሌና። ቀደም እለ ሰለስ ዶል ማሕበር እጅትማዕ ዋድያም ቶም። እጅትማዕ ዲብ ኦክላንድ ወእጅትማዕ ሐቴ ዋሽንግቶን ዲሲ ወሐቴማ አትላንታ እብሊታት መስል እቼ። አዜ እሊ ራብዓይ እሊ ፍንቱይ እግል እሊ ናይ ሞሲቀት ዲብ ኤረትርያ ለህሌት ወበርድ ምስልነ ለህሌት ኩልነ ዲበ ማሕበር መዕናሃ እግል ንሻርክ ወእግል ንስደ ፈቴና ህሌና። ወእሊ ማሕበር እሊ ምህመት ዐባይ እበ ቃንጽ ዐለ። እለ ምህመት እለ ዲብ ኤረትርያ ስቱድዮሃት፣ መዕና ስቱድዮ አካን ተስጂል እግል ልግባእ፣ ፈለአካነትለ ተስጂል ስቱድዮ ሙጠውር እንደ ገብአ፣ ዲቡ እንደ ተከለ፣ መዕናሃ እግል አይ ምህነት ናይ ሞሲቀት ለብዲቡ፣ እግል ሞሲቀት፣ እግል ጀምሁር ወእግል ገቢል ለለአዳሌ ሔልያይ ገብእ፣ ሕላዩ ዲቡ እግል ልሰጅል ወእግል ልወዘዕ ዲብ ሸዕቡ። አዜ እግል እሊ ስቱድዮ ምህመት ዐባይ እግሉ ማሕበር ዲብ ሚኒሶታ ዲቡ መዕና እጅትማዕ ሀለ እግልና ወዲቡ ንትአከብ ህሌነ ኩልነ ለማሕበር ሞሲቃር። ፈአዜ ንሕና መንክርኩም ኩልኩም ደለ ናእሻ ወለዐበ ደዋሒ አምሪከ ለህሌኩም፣ ከነዳ ለህሌኩም፣ ኤሮፓ፣ መዕና እግል ትሕደሮ ምስልነ ዲበ ማሕበር ወእግል እሊ ኬወ እሊ ምስል እንደ ቀነጽነ ዲበ ሕበር እግል እሊ ስቱድዮ ማል ለትሐዝዮ ሰበት ሀለ፣ ስዲት ለትሐዝዮ ሰበት ሀለ፣ ፈእግል ትስደውነ ኩልነ ለሞሲቃር ነዓዝመኩም ሀሌና ወባረከለ ፊኩም። ወእንሻለ ዲባ ዲብ ዮም ወእቲ ለገብእ ዲቡ ዮም ዲብ ሚኒሶታ ቱ ሚኒያፖሊስ ወዲብ ዮም 17 ወ18 13 ዮም ዲቡ። አልሙሂም ንሕና ወጎይላታትና ዲቡ እግል ንጽንሐኩም ቱ፣ ወእንቱም ከሽ ግቲበሎ ምስልና ነዓዝማምኩም ህሌና ወእግል ትምጽኡ ንፈቴ። ወባረከለ ፊኩም ወሹክረን። መዓ ሰላመ። ወእለ ናይ ሞሲቀት እለ ናይ ግደ ላዝም እግል ኩልነ ሰበት ነፍዕ። እለ ፍክር እሊ ፍክር ሰኒ ቱ፣ ምህም ቱ፣ ከኩልነ መዕና እግል ንስደዮ፣ ሕድነ እግል ንስደ ዲቡ ብና። ፈሞሲቀት ምህም ተ ወአርወሐት ወድ ምን አድም ምስሉ ትነብር ተ። ፈባረከለ ፊኩም ወሕዱርኩም እንፈቱ። መዓ ሰላመ። ሹክረን። ሰላም ሰላም ኩልኹም ፍቱዋት ኤርትራውያን፣ ከመይ ኣለኹም? ደሓን ዶ ኣለኹም? እምበኣርከ ሕጂ መምጽኤይ ነቲ ክቡር ቅዱስ ስራሕ ዝስራሕ ዘሎ ዓቢ ናይ ሙዚቃ ስቱድዮ ብማሕበር ሙዚቀኛታት ዝዳሎ ዘሎ ትካል ነዚ ንምዕባይ ንጓየ ስለ ዘለና፣ ኣብዚ ኸኣ ተቋደስቲ ንኽትኮኑ፣ ተኻፈልቲ ንኽትኮኑ ብኽብሪ ንዕድም። ኣብ ዝግበር ዓቢ ባህላዊ ጸወታ ኣብ ሚኒሶታ ስለ ዘለና፣ ዕለት 17፣ 18፣ 19 ወርሒ 10፣ ኣብዚ ኸኣ ተቋደስቲ ተኻፈልቲ ንኽትኮኑ ኣጆኹም ክትብሉና ብሓባር ኮይና ነዚ ዕማም ምእንቲ ክንዓሞ ሓደራ ንብል። ኣጆኹም ኣጆና። ነዚ ትካል እዚ መሐጎሲና ስለ ዝኾነ፣ ሓደ ካብቲ ዓብዪ ህንጻ ዝስራሕ ዘሎ ኣብ ሃገርና ሓደ ናቱ ጨንፈር ስለ ዝኾነ፣ ኣብዚ ተቋደስቲ ንኽትኮኑ ብኽብሪ እንዳዓደምኩ፣ ሓውኹም ሓይለኣብ በረኸት ሰላሊዐ እየ። ዘለኣለማዊ ዝኽሪ ንሰማእታትና፣ ዓወት ንሓፋሽ፣ ቅዱስ በዓል ይግበረልና። ኦኬ። ሰላም ንኹልኹም ፈተውቲ ሙዚቃ ኣብ ኤርትራን ሙዚቃ ትፈትዉ ናይ ኤርትራን ኤርትራውያን። ስነ ጥበባውያን ኣብ ኣሜሪካ ብዝገብርዎ ዘለዉ መደባት ንማሕበር ኤርትራውያን ሙዚቀኛታት ንምሕጋዝ፣ ባይታ ንምፍጣር፣ ንሙዚቃ ንምምዕባልን፣ ነዚ መደብ ናይ ስቱድዮን ካልእን ኩሉ ኩሉ ዝጠራንፍ፣ ማሕበር ኤርትራውያን ሙዚቀኛታት ምስ ኣብ ኣሜሪካ ዘለዉ ስነ ጥበበኛታት ተሓባቢሩ ከም ዝሰርሕ ከረጋግጸልኩም እፈቱ። ኩልኩም ኤርትራውያን ከኣ ነዚ መደብ እዚ ተሳተፍቲ ክትኮኑ ኣብ ሚኒሶታ ዝግበር ዘሎ መደብ፣ ኣነ ከም ኣቦ ወንበር ማሕበር ሙዚቀኛታት ኤርትራ ማሕመድ ዑስማን ኣብዚ መደብ እዚ ተሳትፎ ክህልወኩም ይላቦ። ዓወት ንሓፋሽ። ሰላም ንኩልኹም ግዱሳት ስነ ጥበበኛታት ኤርትራ። ማሕበር ኤርትራውያን ሙዚቀኛታት ምስ ውዳበ ስነ ጥበብ ኣብ ኣሜሪካ ብዝገበሮ ምርድዳእ መሰረት ብሓንሳእ ነጥፉ ይሰርሑ ከም ዘለዉ ክሕብር እፈቱ። ካብቲ ብቐዳምነት ክስራሕ ኣለዎ ዝተባህሉ መደባት ምትካል ፕሮፌሽናል ስቱድዮ ኣብ ሃገርና እዩ። እዚ ዓቢ ባይታ ንሙዚቃ ሃገርና ክኸውን ተስፋ ኣለና። ነቶም ኣብ ሃገርና ዝቕረጹ ደርፍታት ደረጅኦም ሓልዮም ክቕረጹ፣ ክዝርግሑን በቲ ካልእ ከኣ ንኹሎም ስነ ጥበበኛታት ኤርትራ ናይ ኩሉ ቋንቋታት ከም ማእከል ባይታ ኮይኑ ከገልግል እዩ። ከም ዝፍለጥ ነዚ መደብ እዚ ንምዕዋት ኣቐዲሞም ዝተሰርሑ፣ ዝተኻየዱ ዕዉታት መደባት ከም ዝነበሩ፣ ሕጂ እውን ብናይ ኩልኹም ጻዕርን ተሳትፎን እዚ ሕጂ ዝቐርብ መደብ ዕዉት ክኸውን ዘጠራጥር ኣይኮነን። ሃገራዊ ባህልና ይዓንበብ። ስነ ጥበበኛ ፍጹም ዮሃንስ፣ ሻምበል፣ ኣባል ፈጻሚት ሽማግለ ማሕበር ኤርትራውያን ሙዚቀኛታት። ዓወት ንሓፋሽ። Kusso Eritrea garsa same inna Minnesota la kogga suna Artist for Eritreans mena October 27, 28, 29 dawde Minnesota alkishaki laginga alkukshima ananna no aysi tawda sina fajana sina ksham sabbatasi ide kudoka ananna ne ishra alkshim bubiya Minnesota ta kokwa winga wayna buinna farden alle nawki nakt fena suma ko wa ma bingomke fardwa wekeda. Ide yokodoka abisho nannino nana isi nanda dina sumka kushiya ini shutten alle GoFund link osse kalme kalla wena muzikanyo isi ina ibu minda dina sullum abu Minnesota ta naomu October 27, 28, 29 dawde Saint Paul, Minnesota. ተዋሳኣይ ታደሰ ዑቕባዝጊ ኣሜሪካ ካብ ዋሽንግተን ዲሲ እየ። ስነ ጥበባውያን ኤርትራ ኣብ ኖርዝ ኣሜሪካ ዝመደበሩ ጥርናፈ ናይ ስነ ጥበብ ኣብ ዝሓለፈ ኣብ ዋሽንግተን ዲሲ ከምኡ እውን ኣብ ሲያትል ዝተገብረ ምርኢታት ፕሮጀክት ሓንጺጹ ንኤርትራ ዘመናዊ ምዕቡል ስቱድዮ ንሓድሽ ወለዶ ንምእታው ኩሉ ስነ ጥበባዊ ኣብ ዲያስፖራ ዝርከብ ስነ ጥበበኛታት ኤርትራ ዝብል ጥርናፈ ተጠርኒፉ ሕጂ ኸኣ ኣብ ሚነሶታ መደባት ኣዳልዩ ኣሎ። ልዕሊ 60 ዝኾኑ ስነ ጥበበኛታት ዝሳተፍዎ ዓቢ መደብ ኣብዚ ክንመጽእ እንኽእል ብኣካል ክንሳተፍ ብኽብሪ ንዕድም። እቶም ዘይጥዕመኩም ከኣ ኣብቲ ወብሳይት ኣሎ እቲ ሊንክ፣ ሓገዝኩም ከተበርክቱ ብትሕትና ንሓትት። የቐንየለይ። Greetings, greetings, greetings. Hope everyone's doing well. Yes, your health is your wealth. This is Line, a board member from Artists for Eritrea. As you all know, that we're doing our fourth annual event in Minnesota. Artists for Eritrea is basically a giant umbrella that protects, that harnesses our art, our culture, our heritage, our identity. And we've been around for almost 6 years now, but this is our fourth annual. A lot of work. And yes, we're actually in the process of building a state-of-the-art studio in Eritrea. Everything is in the process. And right now we're looking good. We still need help. That's why we're doing this event. And if you can, support us in any way you can. Information will be provided. And I appreciate you all. We appreciate you all. all of our supporters all over the world. And we appreciate our artists, our singers, our poet, filmmakers, producers, writers, fashion designers, just everything that goes within the art form. Yes, and that's what Artists for Eritrea is. It's an organization, a nonprofit organization, artistsforeritrea.org. Come visit us and, yeah, join us. Blessing, one love. ንኤርትራ ሃገርና ቀደም ኣብ ግዜ ሰውራኣ፣ ሎሚ ኣብ እዋን ልዑላውነታ፣ ኤርትራውያን ስነ ጥበባውያን ምስ ስነ ጥበብ ኢድን ጓንትን ብምዃን እጅገኦም ብምስብሳብ ኣብ ፖለቲካዊ፣ ማሕበራውን ባህላውን ኣቢቦ ዘበለ ስራሕ ከም ዘበርከቱን የበርክቱ ከም ዘለዉን ሰነድ ዝምስክሮ ታሪኽ እዩ። ካባና ናባና ብጽፍርና ዝብል ህዝባዊ ግንባራውን መንግስታውን መርሖ ብምኽታል፣ ኣብ ስደት እንነብር ኤርትራውያን ስነ ጥበባውያን ከም ኣካል ኣብ ውሽጢ ሃገር ዝነብሩ ኤርትራውያን መጠን፣ ኣብ ሃገርና ሓደ ዓቢ ናይ ስቱድዮ ማዕከን ንምትካል ዝሃቀነ ሰለስተ ግዜ በዓል ተኻይዱ ነይሩ። እዚ ሎሚ ዝካየድ፣ ማለት ንዕለት 18 ወርሒ 10 2025 ኣብ ሚኒሶታ ሃገረ ኣሜሪካ ክካየድ ተወጢኑ ዘሎ በዓል፣ 60 ዝኣኽሉ ብዓቕሚ፣ ብክእለት፣ ብብቕዓት፣ ብተመክሮን ከምኡ ድማ ብትምህርቲ ዝዘቕበቡ ስነ ጥበባውያን እዩ ዝምዕርግ። ኣብዚ በዓል እዚ ኩሉ ሰብ ክሳተፍ፣ ነቲ ተወጢኑ ዘሎ መደብ ኣብ ድርኩኺት በጺሑ ዘሎ ናብ ገዛ ንኸነእትዎ፣ ኩሉ ሃገራዊ ፈታዊ ሙዚቃ፣ ፈታዊ ባህሊ ኢደይ ኢድካ ንኽብል በዚ ኣጋጣሚ እዚ ዕድሜና ተቐበሉ ንብል። እዚ መደብ እዚ ዕዉት ንምግባር ማሕበር ሙዚቀኛታት ኤርትራውያን፣ ቆንስላዊ ቤት ጽሕፈት፣ ማሕበራዊ ሓይልታት፣ ውዳበታትን ከምኡ ድማ ስነ ጥበባውያንን ብሓፈሻ ግዜኦም፣ ዓቕሞም፣ ንዋቶም እንከይበቐቑ ነዚ መደብ እዚ ዕዉት ንምግባር ለይትን መዓልትን ኣብ ምጽዓር ዝርከቡ ኮሚቴ ድማ ብፍላይ ክምስገኑ ይግብኦም። ዕድሜና ንኹሉ ክፉት እዩ። ስነ ጥበብ ይዓንብብ። ዘለኣለማዊ ዝኽሪ ንሰማእታትና። ዓወት ወትሩ ንሓፋሽ። ሰላማት ሰላማት፣ ኣብ መላእ ዓለም ትቕመጡ ኤርትራውያን፣ ኣብ ዘዘለኹሞ ሰላምን ጥዕናን እናተመነኹ፣ ካብ ኖርዝ ኣሜሪካ ድራመር ኣቤለ። ሎሚ ዓመት ከምቲ ወትሩ ዝሓለፈ ግዜያት ኣርቲስት ፎር ኤሪትሪያንስ ነን ፕሮፊት ኦርጋናይዜሽን ኣብ ኤርትራ ሒዝዎ ንዘሎ ምዕባለ ስነ ጥበብ ንምድራኽ ኣብቲ ዝተደልየ ጽፍሒ ንምብጻሕ፣ ሕጂ እውን ኣብ ሚኒሶታ ራብዓይ ዓመቱ ከብዕል ተዳልዩ ኣሎ። ኣብዚ መደብ እዚ ኩልኹም ኣብ ዘዘለኹሞ ንክትሳተፉ ብኽብሪ ተዓዲምኩም ኣለኹም። ኣብዚ መደብ እዚ ኣብ ኤርትራ ናብቲ ቀዳማይ ክፋል ተታሒዙ ዘሎ ቅድሚ ሕጂ ዝገለጽናዮ፣ ኣብ ኤርትራ እቲ ኢንተርናሽናል ስቱድዮ፣ ሚውዚክ ስቱድዮ፣ ኣውዲዮን ኤንድ ቪዥዋል ስቱድዮ ንምኽፋት ኣብ ዝግበር ጻዕሪ፣ ከምቲ ወትሩ ተሳተፍቲ ኮይንኩም ስነ ጥበብ ሃገርና ከነማዕብል ብኽብሪ ተዓዲምኩም ኣለኹም። ኣብዚ ተጻፊፉ ዘሎ 75 ሚእታዊት፣ ነተን ተሪፈን ዘለዋ 25 ሚእታዊት ከዓ ኣብ ሚኒሶታ ኢደ ኢድካ ኢልና ተሓባቢርና ስነ ጥበብና ኣብቲ ዝለዓለ ደረጃ ከነብጽሖ ከም ወትሩ ተሳትፎና ክንዕዝዝ ብኽብሪ ንዕድም። በብዘለኹሞ ሰላም ንምነየልኩም። ኣብ ሚኒሶታ የራኽበና። ሰሰናዩ ንዓኹም። የቐንየለይ።